ሰላም ጥዕና ሃበለይ ተመልከትና፣ ካብ ዘመነ ማቴዎስ እንኳዕ ናብ ዘመነ ማርቆስ ብሰላም ኣብፀሐኩም ክንብል ንፈቱ። ርሑስ ሓድሽ ዓመት እናበልና ምስ ዝተፈላለዩ ሰባት ድማ ዝተወሰነ ፃንሒት ክገብር እየ እሞ ሓቢርኩምና ክትፀንሑ ብክብሪ እየ ዝእንግደኩም። ተላለየና እስቲ። ሽመይ ኣሸናፊ ኣሰፋ ይበሃል። ኢትዮጵያ እትጥቀመሉ ዘመን ኣቆፃፅራ ጎርጎርያ ይበሃል። ሓቂ ድዩ ሓሶት? ኣይ፣ ሓሶት እዩ ዝመስለኒ። ሓሶት? እወ። እንታይ እሞ ይበሃል? ግእዝ ዶ ኣይኮነን እዩ? እሺ፣ ሞክር ካሊእ። ካሊእ እሱ እዩ ዝመስለኒ። ግእዝ ፅቡቕ እዩ፣ ተቐራሪቡ እዩ። ናይ ኣቆፃፅራ ኢትዮጵያ ወይ ድማ ዓመተ ምህረት እዩ ዝበሃል። መብዛሕትኡ ግዜ ጳጉሜ 5 ኢና ንቆፅሮ እሞ፣ እወ። ሽዱሽተ ትኾነላ ግዜ ግን ኣላ እያ። ድሕሪ ክንደይ ዓመት እያ ሽዱሽተ ትኸውን? ድሕሪ 3 ዓመት። ይኾነ። ድሕሪ 2 ዓመት። ጭራሽ 2 ዓመት ናብዚ ኣቕሪብካዮ፣ ናባና ኣቕሪብካዮ። ኣይ፣ በብዓመቱ እዩ ዝመስለኒ ነይሩ፣ ግን ብግምት እየ ኢለ። ኣይኮነ። ድሕሪ 4 ዓመት ዘመነ ዮሃንስ ድማ ትበሃል። እሺ፣ ናብ ካሊእ ድማ ሕቶ ክንኣቲ ኢና። በጊዕ ሕረደለይ እንድሕር ኢልና፣ ደርሆ ኸ እንታይ ኢና ክንብሎ ንኽእል? ደርሆ ኣንቅዐለይ። ትኽክል፣ መሊስዎ ኣሎ። ኣሹኮ ከም ዒፍ መስቀል ኮይንካ ተይለካ፣ እንታይ ንምባል ደልየ እየ? ከም መስቀል ዒፍ ኮይንካ ማለት ጠፊእኻ ማለት እዩ። ጠፊእኻ። ትኽክል እዩ። ዳርጋ ኩለን መሊስወን እዩ፣ ተወሰነ ጥራይ እዩ ለየግንየን እምበይ መብዛሕትአን ኣግንይወን እዩ። ብዝኾነ ግን ብዚ ኣጋጣሚ እዚ ኣብ በዓል ሓድሽ ዓመት ኢና ዘለና እሞ እንኳዕ ኣብፀሐኩም ትብሎም ስድራ ኣሕዋት ተሃሊካ ዕድል ክበካ እስቲ። እንኳዕ ኣብፀሐኩም ክብሎም ልደሊ ሓፍተይ እንዳ ሓፍቲ በቀለ፣ ምሕረት በቀለ፣ ኣታኽልቲ በቀለ፣ ከምኡ እውን በዓል ቤታ መምህር ካልኣዩ ሃይለ፣ እንደገና ናይ ምሕረት በቀለ በዓል ቤታ መሰለ ገዛሂን፣ መምህር ካልኣይ ሃይሉ እና ኣያሌው ወልደ ሰንበት፣ ፅቡቕ። ካብኡ ምስ ደቆም ማለት እዩ። ንወላድዬ ኣቦይ ኣሰፋ ታፈረ፣ ንወላዲተይ ኣዝመራ ሃይሉ። ኩሎም ዳርጋ ይፀውዕዎም፣ ንሕና እውን ምስ ቤት ስድርኡ ኣሕዋቱ። መላእ ክርስትያን እንኳዕ ኣብፀሐኩም። ተኸተልቲ ኩሉ እንኳዕ ኣብፀሐኩም። ፅቡቕ። ማለት እዩ። የቐንየልና። የኽብረለይ። ርሑስ ኣውደ ዓመት ይኹነልካ። ርሑስ ሓድሽ ዓመት። Thank you። ሕዚ እውን ሓደ መንእሰይ ተጋኒና ኣለና ተመልከትና። ሽምካ ኣላለየና። ሽሞይ ሳሚኤል ዳኘ ይበሃል። እሺ ሳሚ፣ ኢትዮጵያ እትጥቀመሉ ኣቆፃፅራ ዘበን ጎርጎርያን ይበሃል። ሓቂ ዶ ሓሶት? ሓሶት እዩ። እወ። ፅቡቕ። ሓሶት ተኮይኑ እንታይ ኢና ንጥቀም? እንታይ ይበሃል ንጥቀመሉ ናይ ዘመን ኣቆፃፅራ? ሰዓት። ኣይኮነ። ይሕለፈኒ ደሞ። ይሕለፈኒ ኢሉ ኣሎ። ያው ዓመተ ምህረት ወይ ድማ ኣቆፃፅራ ኢትዮጵያ ለብ ዘበን ጳጉሜ 5 እያ። መብዛሕትኡ ግዜ እውን 5 እዩ ልውዕል። ኣብ ዝኾነ ግዜ ግን ሽዱሽተ ጳጉሜ ትኾነላ ግዜ ኣላ። ድሕሪ ክንደይ ዓመት እያ ሽዱሽተ ትኸውን? ድሕሪ 3 ዓመት፣ 4 ዓመት። ሓዲኡ ሓዝ፣ ሓዲኡ ምረፅ። 4 ዓመት። ዘበን። ፅቡቕ። ዘበነ ዮሃንስ ኣነ ክውስኸሉ። ንበጊዕ ሕረደለይ እንተኢለካ ንደርሆ እንታይ ይበሃል? ኣንቅዐለይ። ኣንቅዐለይ። ተዳልዩ እዩ መፂኡ። ንበጊዕ ኣንቅዐለይ ኢሉ ኾን ኣሎ። ኣነ ሕዚ ኣብ ክንደይ ግዜ ብሓደ ተራኺብና፣ ሕዚ ረኺበካ ወይ ለለ ዑፍ መስቀል ኮይንካኒ ተይለካ እንታይ ምባል ደልየ እየ? ብዙሕ ግዜ ኮይንካኒ ካብ ዝረኸበካ ወይ ከዓ ድሕሪ ክንደይ። በቃ፣ ሓሪፍ። ፅቡቕ እዩ። ዳርጋ ኩለን መሊስወን ኣሎ። በዚ ኣጋጣሚ እዚ እንኳዕ ኣብፀሐኩም ትብሎም ስድራኻ፣ ኣሕዋትካ፣ መሓዙትካ ተሃልዮም ዕድል ክበካ እሞ። እሺ፣ ኣነ ሙሉእ ቤተሰብ ኣብ ዓድን ኣብ ውጭን ዘለኹም ቤተሰበይ እንኳዕ ኣብፀሐኩም። እዛ 2018 ናይ ፍቕርን ናይ ሰላም ይግበረልና። ኣሜን። ከምኡ እውን ኣዕሩኽተይ እንኳዕ ኣብፀሐኩም ክብል ዝፈቱ። የቐንየልና። እንኳዕ ኣብፀሐካ ክብለካ ኣነ ይደሊ። የኽብረለይ፣ የኽብረለይ። ተፋለጦም ተመልከትና። ሽመይ ሄርሞን ገብረስላሴ ይበሃል። ኢትዮጵያ እትጥቀመሉ ዘመን ኣቆፃፅራ ጎርጎርያውያን ይበሃል። ትኽክል ድዩ ጌጋ እዩ? እዚኣስ ኣይፈልጣን። ኣይትፈልጣይ። እሺ፣ ባዕለይ ክምልሶ እየ፣ ስለ ዘይፈልጣ ጌጋ እዩ። ንሕና ኣቆጻጽራ ኢትዮጵያ ኢና ንብል ወይ ድማ ዓመተ ምህረት ኢና ንብል። ጳጉሜ 6 ትኾነሉ መዓልቲ ሓደ ግዜ ኣሎ። መብዛሕትኡ ግዜ ጳጉሜ 5 ወዲእና ኢና ሓድሽ ዓመት መስከረም 1 ኢልና ንሕዝ። ብዙሕ ግዜ 5 እያ። ሓደ ሓደ ሻዕ ግን 6 ትመጽእ እያ። ኣብ ክንደይ ዓመት እያ 6 ትኾን? ዘመነ ማርቆስ ድያ? ዘመና እሺ፣ ጽቡቕ። እቲ ዘመን ምጥቃስካ ጽቡቕ እዩ። ኣብ ክንደይ ዓመት ግን 6 ትኾን? ኣብ ክንደይ ዓመት 6 ትኾን? 3 እያ መስለኒ። ጌጋ እዩ። ተሳሒተ እየ ረኸበን። ኣብ 4 ዓመት ሓደ ሻዕ እያ 6 ትኾን። ኣብ ዘበነ ዮሃንስ ድማ ትበሃል። በጊዕ እንድሕር ሕረደለይ ኢለካ ደርሆ እንታይ ይበሃል? በጊዕ ንዓ ሕረደለይ። በጊዕ ሕረደለይ። ሕረደለይ ተኢለካ ደርሆ ኸ? ኣኽስትነለይ። ኣኽስትነለይ። ዝሐሸት እኒኣ እታ፣ ዝሐሸት ካልኣይቲ ዝሐሸት እኒኣ እያ። ኣኽስትነለይ ዝበሃል ከባቢ እኒአ እዩ። ግን ዝሐሸት እኒኣ፣ ደንበኛ ትግርኛ እኒኣ። ደስ በሃሊት። ኣነ ደስ እያ ትብለኒ እታ ቃል እሳ። ኣይትፈልጣ? ኣንቅዐለይ እዩ ዝበሃል። እንታይ ክብል እንድሕር ደልየ እየ ዒፍ መስቀል ኮይንካኒ ዝብለካ? ዒፍ መስቀል ኮይንካኒ እንድሕር ኢለካስ እንታይ እየ ክብል ደልየ? ዒፍ መስቀል፣ ዑፍ መስቀል እውን ይበሃል። እንድዒ እዚኣስ ኣይፈልጣን። ዒፍ መስቀል፣ ዒፍ መስቀል እኮ ኢኻ ኮይንካኒ። እንታይ ጉዱ? ድሕሪ ክንደይ ግዜ ተራኺብና፣ ጠፊእኻ ንምባል እዩ። ብዝኾነ ኩለን የመለሰኒ፣ ዳርጋ ባዕለይ እየ መሊሰየን ተመልከትና። ንዑ ግን ነመስግኖ፣ የኽብረና። ርሑስ በዓል ሓድሽ ዓመት ይኹነልካ። እዚ ኣጋጣሚ ኣብ በዓል ኢና እኒኤና፣ ኣብ ሓድሽ ዓመት ኢና እኒኤና እሞ እንኳዕ ኣብፀሐኩም ትብሎም ኣሕዋትካ፣ ስድራኻ ተሃልዮም ዕድል ክበካ እስቲ። እንኳዕ ኣብፀሐኩም ክብሎም ዝደሊ ንህዝበ ክርስትያን። እሺ። እንኳዕ ኣብፀሐኩም። ዘመን እዚ ዘመን ፍቕሪ ሰላም ይግበረልና። ኣሜን። ክብል ይፈቱ። ንኹሎም መሓዝትኻ። ንኹሎም መሓዝተይ እንኳዕ ኣብፀሐኩም ክብሎም ይፈቱ። የቐንየለይ። ንዓኻ እውን እንኳዕ ሓድሽ ዓመት ኣብፀሐካ ክብል ይደሊ። ታንክ ዩ። የቐንየለይ። ሽመይ ሃብቶም ኣብርሃ ገብረማርያም ይበሃል። ሃብቶም፣ ኢትዮጵያ ትጥቀመሎም ኣቆጻጽራ ዘመን ኣሎ፣ ዘመን ጎርጎርያን ይበሃል። ሓቂ ሓሶት? ሓሶት እዩ። ሓሶት እዩ? እሺ፣ እንታይ ይበሃል? ዓመተ ምህረት። ረኸብዎ፣ ደስ በሃሊ። የቐንየልና። ረኺብካ ዓመተ ምህረት ወይ ድማ ብኣቆጻጽራ ኢትዮጵያ እውን ክበሃል ይኽእል እዩ። ናብ ዝቕጽል ሕቶና ክንኣቲ ተለና፣ ጳጉሜ ብዙሕ ግዜ 5 እያ ትውዕል። ለብዘበነ እውን 5 እያ ውዒላ። ሓደ ግዜ ግን 6 ትውዕል እያ። ኣብ ክንደይ ዓመት እያ 6 ትውዕል? ጳጉሜ 6 ውዒላ፣ ብድሕሪኡ ሓድሽ ዓመት ንቕበል። ግን መብዛሕትኡ ግዜ 5 እያ ትውዕል። ለብዘበነ እውን 5 እያ ውዒላ። ኣብ ክንደይ ዓመት እያ 6 ትውዕል? ኣብ ክንደይ ዓመት? ወይ ኣብ 4 ወይ ኣብ 3፣ ካብ ክልተ ወይ ሓደ እያ። 5 ወይ ኣብ 6፣ 7፣ 8። ኣብ 4 እዩ መስለኒ 4፣ ጽቡቕ ረኺብዋ። ዘመነ ዮሃንስ ድማ ትበሃል ማለት እዩ። በጊዕ ሕረደለይ እንተኢለካ፣ ደርሆኸ? ኣንቅዐለይ። ኣንቅዐለይ። ዑፍ መስቀል እኮ ኢኻ ኮይንካኒ እንተኢለካስ፣ ወይ ዑፍ መስቀል እኮ ኢኻ ኮይንካኒ እንተኢለያ ንሓንቲ ሓፍተይ፣ ወይ ንዓኻ ዑፍ መስቀል ኮይንካኒ እታ ጉዱ እንተኢለካስ እንታይ ማለት እዩ? ኣይ፣ እዚማ ቀሊል እዩ፣ ብናዕና ብባህልና ስለ ዝፍለጥ። ጠፊእኻኒ ንማል እዩ። ጠፊእኻኒ ንማል እዩ። ዳርጋ ኩለን መሊስወን እዩ። በዚ ኣጋጣሚ እንኳዕ ኣብፀሐካ ንሓድሽ ዓመት ክብለካ ይፈቱ እሞ፣ እንኳዕ ኣብፀሐኩም ትብሎም ኣሕዋትካ፣ ስድራኻ፣ ኣዕርክትኻ ተሃልዮም ዕድል ክበካ። ኣነ እዚ ዕድል ዝተዋሃበኒ ብጣዕሚ እዩ ደስ ዝብለኒ። ኣብ ህዝቢ ኢትዮጵያ ብምሉእ ኦርቶዶክስ ዝኾነ ሙስሊም ንኹሉ ሃይማኖት ብዘይምልላይ እወ። እንቋዕ ኣብፀሐና እየ ዝብል። ብዝተረፈ ከዓ ንሓፍተይ ቅድስታን ኣብርሃና ንሓወይ ሃይለ ኪሮስ ኣብርሃ ሚካኤለ ኣሌክስ ብጣዕሚ ከዓ ብጣዕሚ ከመስግኖ ዝደሊ ንበላይ ኣርኣያ ዝበሃል ኣኮይ እንቋዕ ኣብፀሐኩም ክብል ይደሊ። ፅቡቕ። ኣነ እውን እንኳዕ ኣብፀሐካ እናበልኩ ርሑስ ኣውደ ዓመት ክኾነልካ ይምነየልካ። ሰናይ ግዜ ይኹነልካ። ኣሜን ኣሜን። የቐንየለይ።